سلام تخطاتلتنا نايز channel كما تكونوا ጽቡቅ ክትኮኑ ናይ ወትሮ ምንዮተይ እዩ ሎሚ ኣገዳሲት ቪድዮ ብዙሕ ሓበሬታ ዘለዋ ብዙሕ ትምህርቲ ዘለዋ ብዙሕ ምስጢራት ዘለዋ ኢና ክንርኢ ንሱ ድማ መጀመርያ ብዛዕባ ሞት ፕሬዚደንት ናይ ኢራን ከምኡውን እቶም ዓብይ ናይ መንግስቲ ዴሌጌሽን ብዙሕ ሕቶታት ክትንስእ ጀሚሩሎ ምዕራባዊ ሚድያ ብኸመይ ሸፈነ ይህበሎ ክንርኢ ኢና ኣሜሪካ ብዛዕባ እዚ እንታይ ትብል ኣላ ክንርኢ ኢና ልዕሊ ኩሉ ድማ እቲ ናይ ኢንተርናሽናል ክሪሚናልስ ኮርት ወይ ካብ ቤት ፍርዲ ናይ ገበነኛታት መራሕቲ ዝበሃሉ ICC ዝበሃል ሓድሽ ውሳነ ሂብሎ ንሱ ድማ ንመራሒ ናይ እስራኤል ናብ ፍርዲ ንክቐርብ ሓድሽ መግለፂ ውፅኡ ኣሎ እዚ መግለፂ እዚ ንኣሜሪካ ክሳዕ ክንደይ ከም ተጉርዕ ገይርዋ ዘሎ ብኻልእ ኣዘራርባ እዚ ICC ዝበሃል ንመራሕቲ ናይ ኣፍሪቃ ዳ እምበር ንመራሕቲ ናይ ኤውሮፓን ኣሜሪካ ንእስራኤልን ከም ዘይምልከት ሕጂ ክትርኢኹም ስለምንታይ ከም ዝኾነ እቲ ፍትሒ ዝበሃል ካልእ እዚ ሞት ናይዞም መራሕቲ ናይ ኢራን እንታይ ምትእስሳር ኣለዎ ምስ ካልኦት ሃገራት ንዑ ዝገልፅ ሓበሬታ መፅኡ ኣሎ ቀቅድ ምምማቱ ዘጋጠመ ኩነታት ድማ ክንርኢ ኢና ኢንተርቪው ገይሩ ነይሩ ብዛዕባ እንታይ ተዛሪቡ ነይሩ ክንርኢ ኢና ላይክ ግበሩ ሰፖርት ግበሩ ምሳይ ፅንሑ ብዙሕ ሓበሬታ ይክበኩም መጀመርያ ምዕራባዊ ሚድያ ፈረንሳ ኣሜሪካ ብዛዕባ እዚ ሞት እዚ እንታይ ይብልሎ ድሕሪኡ መራሕትተን ግሎባል ሳውት ዝበሃሉ ናይቶም ኣፍሪቃ ድዮም ናይ እስያ ብዛዕባ እዚ ሞት እንታይ ይብልሎ ኸ ክንርኢ ኢና ክልተ ገጻት ክንርኢ ኢና መጀመርያ በዚ ናይ ፈረንሳ ንጀምር What reaction has there been to the death of the Iranian president? Largely the reactions you would expect. The Houthis, the Iran-backed rebels in Yemen have said it's a loss for the Islamic world. The Palestinian Authority in the West Bank have offered their condolences, as has Hamas. Putin said this is the loss of an outstanding politician. At a time when a world leader dies, it is a time of protocol and respect. The European Union has offered its condolences. Mostly there has been reaction to the death of a human being. So እንታይ እዩ ብሓፈሻ ብሕፅር ዝበለ ኣዝዮም ከም ዝተሓጎሱ እዩ ዘርእየካ እዚኦም ጥራይ ዘይኮኑ ብዙሓት ሚድያታት ኣብ ኤክስ እውን ርኤ ብዙሕ እቶም ፀረ ኢራን ብጣዕሚ ከም ተሓጎሱ ዝገልፅ መልእክትታት ክፅሕፉ ጀሚሮም ነይሮም ብተወሳኺ ከም ትብሎ ዘላ እቶም እምነት ሓማስ ድዩ እቲ ናይ ፈለስጢን ምምሕዳር ናይቲ ዌስት ባንክ እውን እንተኾነ ከምኡ ናይ ሑቲ ዓብይ ዓብ ሓዘን ከም ዘጋጠሞምን ብጣዕሚ ከም ዝጓሃዩን ክገልፁ ከለዉ እቲ ምዕራባዊ ዓለም ግን ብሓፈሻ እቲ ኤውሮፓዊ ሕብረት ፕሮቶኮል ተባሂሉ ብሞት ናቱ ከም ዝሓዘኑ ገለገለ ገሊፆም ነይሮም ብሓፈሻ ከምዚ ትብሎ ዘላ ግን ሓጎስ ከም ዝተሰምዖም ክሳዕ ክንደይ ኣብ ናይ ካልኦት ፖለቲካ ኢዶም ክእትዉ ሕጂ ስምዕዋ እንታይ ክትብል እያ Worth noting the reaction of the opposition in exile, or the Iranian opposition in exile, the People's Mujahideen of Iran. They predict that this is a monumental blow for Iran and that it will trigger some sort of youth rebellion. ብሓፈሻ እንታይ እዮም ዝገብሩ ዘለዉ ኣብዚ ሓንቲ ነገር ክትንፅረልኩም ትዝደልያ እዚኦም ሰባት እዚኣቶም ምዕራባዊ ሚድያ ናይ ፈረንሳ ሚድያ እዚ ሕጂ ነዛ እዚ ሪፖርት ፕሬዚደንት ናይ ኢራን ተቐቲሉ ከሎ እንታይ ኣጋጢሙሎ ብደረጃ ዓለም መሲልኩም ሓደ ኣገዳሲ ምዕባል ኣሎ ንስኸ ኣብ ሓደ ኒው ካሌዶኒያ ዝበሃል ሃገር ኒው ኣብ በዚ ፓሲፊክ ኣብ ሰላማዊ ውቅያኖስ ዝርከብ መግዛእቲ ናይ ፈረንሳይ እዩ ዝበሃል ደሴት ኣብኡ ዘጋጥም ዘሎ ዕንወትን ፈረንሳ ትገብሮ ዘላ ጭፍጨፋን ንቲክቶክን ንካልእ ሶሻል ሚድያን ዓቢጣ ትገብረላ ብዛዕባኡ ኣይዛረቡን እዮም ብዛዕባ ናይ ኢራን ግን እቲ ህዝቢ ኣብ ደገ ዘሎ ከምዘይተሓጎሰ ብዛዕባ ፖለቲካዊ ምትእትታው ክሳዕ ክንደይ ፀቂጡ ሒዝዎም ከም ዝነበረ መራሒ ናይ ፈረንሳ ኣብ ዓዱ እንታይ ይገብር ነይሩ ካ ፅቡቅ ጌርና ኢና ንፈልጦ ንሕና ብሓፈሻ እዞም ኢሊት ናይ ኤውሮፓ ወይ እውን እዚ ምዕራባዊ ዓለም በዚ ሕጂ ኣጋጢሙ ዘሎ ሞት እቲ ናይ ኢራን ስርዓት ንክቕየር ብጣዕሚ ክፅዕሩ ከም ዝኾኑ ካብቲ ሚድያ ናቶም ትሰምዕ እቲ መንእሰይ ተንስዩ ረቤልዮን ገይሩ ነቲ መንግስቲ ነቲ ሲስተም ጠቕላላ ኮላፕስ ከም ዝገብር ክገብሮ እሞ መጋበርያ ናቶም ስርዓት ንክተኽሉ ልክዕ ከምቲ ኣብ ራሻ ዝምነይዎ ኣብ ካልእ ዓለም ዝምነዩ ኣብ ኤርትራ ዝምነይዎ ዝነበሩ ንዓመታት መንግስቲ ወዲቑ ንዓታቶም ከገልግል ዝኽእል ንሶም ዝበልዎ ክገብር ዝኽእል መንግስቲ ከምዛ ሃገራት ኣፍሪቃ ዝነበረ ከምኡ መንግስቲ ንክተኽሉ እዩ እቲ ሕልሚ ናቶም ኩሉ ግዜ እቲ ሚድያ ናቶም ድማ ኤግዛክትሊ ነዚ ሕልሚ እዚ ንምስላጥ እዩ ዘሎ ምክንያቱ ኣብ ፈረንሳ ንዝግበር ሰላማዊ ሰልፊ ብኸመይ ብፖሊስ ጨፍጪፎም ክዓፅዎን ንሚድያ ዓፊኖም እንታይ ገይሮም ከም ጠጠው ከም ዘበልዎን ፈልጥ ኢና ሕጂ እውን ስቲል ታይም ቦምብ እዩ እቲ ህዝቢ ኣብ ፈረንሳ ዘይሕጉስ ስለ ዝኾነ ገለ ነገር ክገብር ከም ዝኽእል ፈልጡ እዮም ኣብ ኣሜሪካ እቶም ኣብ ኮሌጅስ ዝገብሩ ዘሎ ተምሃሮ ዩኒቨርሲቲ ናቶም ከመይ ገይሮም ኣብ እስር ቤትን ገለን ይሕዝዎም ኣለዉ ኣብ ዓዶም ክኸውን ከሎ ድሌቶም እዮም ዝገብሩ
ቀዲም ንለኹም ኣብ ካልኦት ሃገራት ክኸውን ከሎ ግን ፍሉይ መሰል ዘለዎም ወይ ከዓ ፍሉይ ሓላፍነት ዘለዎም ንካልኦት ንክኹንኑ መልሓሶም ነዊሕ እዩ ኣብ ውሽጢ ዓዶም ክኸውን ከሎ ግን መልሓሶም ሓፂር እዩ ስለዚ ነዚ ፈሊጥና ክሳብ ዘይፈለጥና ኩሉ ግዜ ንካልኦት ሃገራት መጋበርያ ናይ ምግባር ዓቕሚ ኣለዎም So that's worth noting, but in the main, very predictable reactions. So how do things move forward now in Iran from here? Who will replace him? There will be an election within 50 days. It is important to note that in Iran, real power lies with the supreme leader, and that is Ali Khamenei. He is 85, so at some point the question of his succession will be addressed. But that is where real power lies, and Raisi was widely seen as someone who embodied that succession. He would take over, it was widely believed. He never challenged the So እንታይ እዩ ሕጂ ኣብዚ ክርዳና ዘሎ ኢራን ክልተ ዓይነት ሲስተም እዩ ዘለዋ ሱፕሪም ሊደር ዝበሃል ኣለዋ ነቲ ሬቮሉሽን ነቲ ቀደም ሬቮሉሽን ገይሮም ነቲ ሲስተም ክቕይሩ ከለዉ ሓደ ሓላፍ ኣሎ እቲ ኣያቶላ አሊ ኸመኒ ዝብልዎ ንሱ ሱፕሪም ሊደር እዩ ወዲ 85 ዓመት እዩ እዚ ሕጂ መይቲ ዘሎ ፕሬዚደንት ራሲ ግን ኢብራሂም ራሲ ነቲ ኣያቶላ እውን ክትክእ ዝኽእል ዝነበረ ሱፕሪም ሊደር ክኸውን ዝኽእል ዝነበረ ዝበሃል ዝነበረ እዩ That's why ዓባ ሓዘን ኮይንዎም ዘሎ ንኢራን ምክንያቱ መራሕቲ ራይ ዘይኮነስ ሱፕሪም ሊደር እውን ክኸውን ዝኽእል ዝነበረ ዝበሃል ዝነበረ እዩ ሕጂ እንታይ እዩ ኣብቲ እቲ ሃገር ናታ ኣካይዳ ኣለዋ እቲ ኣካይዳ ናይ ኢራን ድማ ናይ ዝኾነ ሃገር ኣብዚ ሕጂ በፂሐ ዘለኹ ኣነ ደረጃ ኣብ ሂወተይ ማለት እዩ ናይ ዝኾነ ይኹን ሃገር ሲስተም ክፈርድ ድሌት የብለይን ስለምንታይ ናይ ኢራን ሱፕሪም ሊደር ማለት ንጉስ ንበሎ ስለምንታይ ንጉስ ናይ ኢራን ክሳዕ ክንዱ ከናሽዎ ይመርፁ ምዕራባውያን ሚድያ ተመሳሳሊ ኣብ ስዑድያ ዘሎ ንጉስ ግን ከመጉስዎ ዝውዕሉ ስለምንታይ መሲልኩም እንድሕርሶም ዝፈትውካ ኮይኖም ኩሉ ግዜ ፅቡቅ ኢኻ ንጉስ ዲኻ መራሒ ዲኻ ሲንጋፖር ንኣብነት ተመሳሳሊ 30 ዓመት ሓደ መራሒ ነይሮም ድሕሪኡ ድማ ወዱ ንክንደይ ዓመት ሕጂ ካ ይቕይሩ ኣለዉ ንሲንጋፖር ግን ኣይኩንንዋን እዮም ወይ ሕማቕ ኣይዛረቡን እዮም ዛዕባ እጅኹም ኣለኹም ንዓታቶም ምስቲ ናቶም ረብሓ ዝኸይድ ተኮይኑ ኣይግድሶምን እዩ ዲሞክራሲ ኹን ኣይትኹን እቲ ናቶም መትከላት ትቃወም ድሕሪ ኮይንካ ግን ኩሉ ግዜ ሰይጣናዊት ሃገር ኢኻ ንቻይና ኣብ 2014 ይመራሕ መፅዩ እቲ ኣብ ኣሜሪካ ዘመሓድር ዘሎ ባይደን ክንደይ ዓመት ገይሩ ኣብ ስልጣን ልዕሊ 40 ዓመት ኣብ ስልጣን ገይሩ ኣሎ እሱ ግን ከም ዲክታተር ኣይቁፀርን እዩ ኣብቲ ስልጣን ናይቲ ሃገር ልዕሊ 40 ዓመት ገይሩ ኣሎ ዕድመ ናይ ሰብ ዳርጋ ፍርቂ ዕድመ ናይ ሰብ ኣብ ስልጣን ገይሩ ኣሎ ኣብቲ ፕሬዚደንትነት ድማ 8 ዓመት ምክትል ፕሬዚደንት ነይሩ ሕጂ ድማ 4 ዓመት ገይሩ ወዲ 80 ገለን ዓመት እንታይ ይዛረብ እንታይ ይገብር ዘይፈልጥ ፈጥፈጥ እናበሎ ብሕጂ ድማ 4 ዓመት ከመሓድር እዩ እዚ ቅቡል እዩ ፀገም የብሉን እዚ ኣብ ናይ ካልኦት ሃገራት ክኸውን ከሎ ግን ኩሉ ነገር ቅቡል ኣይኮነን ድሌቶም ክዛረቡ መሰል ዘለዎም እዩ ዝመስሎ እስከና ኣሜሪካ ንዝገር ብክልተ መንገዲ ክንሪኦ መጣ George W. Bush. So a lot of insight to take into consideration here. President Raisi, he was seen as Ayatollah Khamenei's hand-picked choice. He oversaw some violent crackdowns on anti-government protests we've seen in recent years. And as well, he oversaw the first direct attack on Israel by Iran. So what does his death mean for the country and for the broader region? Well, I think in terms of the broader region, in today, tomorrow, the next day, it won't mean that much of a change from what Iran has been doing, waging a proxy war against Israel through Hamas and other terrorist groups. I think, if anything, as the regime in Tehran tries to distract the attention of the Iranian people, they may torque up the pressure from Hezbollah, from the Houthis. So again, ተመሳሳሊ ቋንቋ ኣብ ወገን ኣሜሪካ እንታይ እዮም ዝብሉ ዘለው እቲ ናቶም ድሌት እቲ ርጂም ናይቲ ኣብ ኢራን ዘሎ ንክወድቕ ሓደ ካብቶም እዚ ጆን ቦልተን ኣብ 2019 ናሽናል ሴኪሪቲ ኣብ ናይ ትራምፕ ግዜ ዝነበረ እዩ ኣብ ነፍሲ ወከፍ ዘረባናቱ ኢራን ክትረማ ኣለዋ ክድብደባ ኣለዋ ዝብል ዓይነት ፖለቲከኛ ዝነበረ እዩ ኮሜንቴተር እዩ ሕጂ ድማ በዚ ኮይኑ በቲ እንታይ ዝብል ዘሎ እቲ ናይ ኢራን ዝኾነ ለውጢ ክመፅእ ኣይኮነን ኣብ ልዕሊ እስራኤል ውግእ ትእውጅ ዘላ ኢራን እያ ስለዚ ክትረማ ኣለዋ ባህሊ እዩ ብዝኾነ እቲ ርእይቶ ናይ ምዕራባዊ ዓለም ሞት ናይ ዝራእሲ ከም ዝሕጎሶም ሓደ ካብቲ ዝደልይዎ ዝነበሩ ከም ዝኾነ እዚ ድማ ሕጂ ናበይ ከምፅኦ ኢለ እዚ ሞት እዚ ሃንደ በዶ ኣጋጢሙ ይኸውን ንዝብል ኣርእስቲ እስከ ንርአ that's why እቲ ኢንቴንሽንስ ናይቲ ኮሜንታርስ ናይቲ ምዕራባዊ ዓለም ሰሚዕና ኣለና እዚ ሞት እዚ ካብ ዜሮ ዝተበገሰ ዶኾን ክልተ ዓይነት ኮሜንታር ክንሰሚዕና ሕጂ ስምዑም ዚ ሕጂ be sure that no external forces were involved in this latest incident, or what do you think? Cannot be ruled out because you take a president and fly into a particular region, enormous amount of precautions are taken in any country. They're not going to just fly off just like that, correct?
And so obviously, in the context of what's happening in እንታይ ዝብል ዘሎ ኖርማሊ ሓደ ፕሬዚደንት ናይ ሓደ ሃገር ከተንቀሳቀስ ከለካ ብዙሕ ጥንቃቄ ዝግበር ኦኬ Gaza, with Israel involved in various assassination attempts, and the US constantly at Iran, sanctioning them and various assassination activities that they've done. One cannot rule out sabotage in this particular case as well. And one has to go investigate it carefully and rule that out if at all it wasn't there through a clear process. So in my opinion, one cannot rule out a distinct possibility of sabotage as well. I think that the political situation እንታይ ዝብል ፀኒሑ ብሓፈሻ ሓንቲ ቅድሚ ነዚያ ካልይቲ ክፋልናታ ምስማዓ ሓደ ነገር ከረይኩም ይድሓን መጀመርያ እንታይ ኢሉ ነይሩ እዚ ኩነታት እዚ ኢራን ምስ እስራኤል ዘለዋ ኢራን ምስ ኣሜሪካ ዘለዋ ወይ ኣሜሪካ ኣብ ልዕሊ ኢራን ዝነበሮም እስራኤል ኣብ ልዕሊ ኢራን ዘለዎም ኣጠማምታን ትዕዝብትን ኣካይዳን ኣብ ግምት ብምእታው እዚ ሓደጋ እዚ ሃንደበት ያጋጢሙ ሓደጋ ጥራዩ ኢልካ ክትሓልፎ ትኽእል ወይ እውን ዝኾነ ናይ ካልኦት ኢድ ኣይነበሮን ኢልካ ክድምድም ኣይትኽእልን ኢኻ ምክንያቱ ድሌት ዘለዎምን ዓቕሚ ዘለዎምን ሓይልታት እዮም ሓንቲ ቲዮሪ ሂጃብ ኤክስ ማለት ኣብ ኣፕሊኬሽን ናትኩም ከምታ ኣብ ላዕሊ ብዙሓት ፅሒፍኩም ላይ ነርኩም ኣብ ላዕሊ ዘላ ትሪእዎ ኣለኹም እታ ኤክስ ትብል ዘላ ኣብ ስቶር ወይ ከዓ ኣብ ፕሌይ ስቶር ኬትኩም ኤክስ እንተፅሒፍኩም እቲ ትዊተር ዝበሃል ዝነበረ ቀደም ሕጂ ኤክስ ታ ኤክስትራይ ኤቢሲዲ ኢልኩም ታ ኤክስ ዘላ ከማያ ኮይና ሓንቲ ኤክስትራይ ሽማ እዚ ኤክስ ኢልኩም ተፅሒፍኩም እቲ ኣፕሊኬሽን ክመፃኩም ይኽእል እዩ ሽዑ ዳውንሎድ ጌርኩም ኣብኡ ከተብሉ ትኽእሉ ብሓፈሻ ግን እንታይ ዝብል ዘሎ እቲ ዝተገበረ ሃንደበት ዘጋጠመ ክንብሎ ይንኽእልና ኣብ ኤክስ ሕጂ ሓንቲ እንታይ ትዘውራ ኣላ እታ ነፋሪት ዝወደቐት ናይ ኣሜሪካ እያ ስራሕት ናይ ኣሜሪካ እያ ስለዚ ኣሜሪካ ወላ እኳ ቀደም ዝሰርሕዋ እንትኾኑ ነቲ ጂፒኤስ ናታ ድዩ ነቲ ካልእ ካብ ሪሞትሊ ፅልዋ ክገብሩ ከም ዝኽእሉ ብሙሎም ኣብኣ ተሰቂሎም ከም ዘለዉ እንተፈሊጦም ድማ ሱቕ ኢሎም ክሕልፍዎ ከም ዘይክእሉ ዝገልፅ ሓደ ኣብ ትዊተር ሪኢ ኣለኹ ክልተ ነገራት ከሪአኩም እየ ንቐፅል እዚኣ ካ ንስማዕ እያ in the world make it hard to believe that it was an accident, because just last week there was an armed attack on Slovak Prime Minister Fico, and he was advocating normalization between Europe and Russia. And in general perspective, I mean that the struggle between the West and the countries which are defending multipolarity, like Iran, continue the struggle between these two camps on two main fronts. One is Ukraine and the other one is Gaza. And Iran is playing an important role in this multipolar world. I mean, even in the Gaza field, Iran is so active. They are helping to Hamas, Hezbollah, and the Houthis also. But I think that, the Anglo-Saxon front and Israel ኣብዛ ዘረባናቱ ኣገዳሲ ሓበሬታ ይዝህብ ዘሎ ቅድሚኣ ግን ነዚኣ ወሲኻ ክገልፀልኩም ክፍትን እየ ሓንቲ ቲዮሪ ኣብ ቀረባ ወፂያ ዘላ እሳ ድማ እንታይ እያ ትብል ኣብዛ ወርሒ 5 ዘጋጠመት ራይ ዕለት 7 ወርሒ 5 ማለት እዩ ሎሚ ዕለት 21 ወርሒ 5 ኣለና 24 ማለት እዩ ዕለት 7 እንታይ ኣጋጢሙ እቲ ናይ ስዑድያ ክራውን ፕሪንስ እዚ ሕጂ ብየማን ዘሎ ዘይኮነ just give me a second, I'm going to give you another video እዚኣ ብጌጋ እያ ተሰሪሓ ዘላ this one, I mean this one. So እዚ ብየማን ዘሎ ትሪእዎ ዘለኹም ዕለት 7 ፈተነ ቅትለት ከም ዝተኻየደሉ ዝገልፅ ሓበሬታ ወፂኡ ነይሩ እዚ ኣብ መኪንኡ ከሎ ነቲ ናቱ ጋርድናቶም ዘለዎም ገሊኦም ሓንቲ መኪና ድያ ክልተ መኪና ካብን ከም ዝተገምጠላ ይንገር ነይሩ ኣብ ዕለት 13 እዚ ሰብ እዚ ከዓ ምስ ብሪክስ ርክብ ገይሩ ምስ ራሻን ቻይናን ፅቡቅ ዝኾነ ምንቅስቃስ ዝገብር ዘሎ እዩ ነቲ ምስ እስራኤል ዝነበሮም ርክብ ክገብሮ ዝሓሰበ እውን ክገድፎ ይደሊ ከም ዝነበረ ዝገልፅ ብዙሕ ሓበሬታ ወፂኡ ነይሩ ቅድሚ ሕጂ ማለት እዩ ምስ ኢራን ድማ ኣብ ፅቡቅ ዝምድና ዝርከብ እዩ ዕለት 13 ናይ ቱርክ ፕሬዚደንት ኤርዶዋን ናይ ቱርክ ማለት እዩ ንሱ ዕልዋ መንግስቲ ከም ዝተፈተነሉ እሞ ክፍተን ስለ ዝሓበረ ኢመርጀንሲ ሚቲንግ ብዝቐልጠፈ ከም ዝገበረን ነቲ ሚሊታርኩ ወተሃደራዊ ዕልዋ ተሓሲቡ ዝነበረ ንምምካን ተሓሲቡ ከም ዝነበረ ኣብ ላስት ሚኒት ሓበሬታ ስለ ዝመፅሖ ክፈሽል ከም ዝኽኣለ ዝገልፅ ሓበሬታ ወፂኡ ነይሩ ኦኬ ክልተ ነገራት ኩሎም እዚኣቶም ከንታይ እዩ እሱ ንባዕሉ ነቲ ናይ ኣሜሪካ ኣካይዳ ነቲ ናይ ኔቶ ኣካይዳ ዝቃወም ዝነበረ እዩ ምስ ኢራን ድማ ፅቡቅ ዝምድና ክገብር ክልቲኦም መራሕቲ ተራኺቦም ከም ዝነበሩ ዝዝከር እዩ ንቐፅል ዕለት 15 ወርሒ 5 እዚ ወርሒ እዚ ዕለት 15 ድማ ነቲ ብፀጋም ዘሎ ፕሬዚደንት ፕራይም ሚኒስተር ናይ ስሎቫኪያ
ሓደ ካብቶም ነቲ ኩናት ናይ ዩክሬን ብትሪ ዝተቃወመ ዝኾነ ይኹን ጥይት ይኹን ወታደራዊ ሓገዝ ድማ ነታ ዩክሬን ትበሃል ሃገር ከም ዘይህብ ዝገለጸ ብተወሳኺ እውን ምስ ራሻ ዘተ ሰላም ክንገብር ኣለና ንሰላም ክንፅውዕ ኣለና ዲስካሽን ክጅምር ኣለዎ ኢሉ ዝተዛረበ ካብ ሓደ ኣኼባ ወፂኡ ክኸይድ ከሎ ሓደ ሰብ 5 ግዜ ብጥይት ከም ዝሃረሞ ሂወታ ይሓለፈትን ግን ኣብ ሆስፒታል ከም ዝርከብ ኣብ መወዳእታ ድማ እዚያ ንሪኦ ካልኣይቲ እውን ኣላ ፅንዑ እዚ ዕለት 16 ናይ ዕለት 16 ከዓ ኣላትኩም እዚ ናቱ ናይዚ ዕለት 13 ዕለት 15 ናይዚ ስሎቫክያ ምስ ኣጋጠመ ዕለት 16 ድማ ነቲ ናይ ሰርቢያ ኣሳሲኔሽን ከም ዝተፈተነሉ ናይ ሰርቢያ ድማ ቀቅድሚ ኣብዛ ወርሒ 5 ጥራይ ምስ መን ተራኺቡ ነይሩ ምስ ፕሬዚደንት ናይ ቻይና ፕሬዚደንት ሺ ተራኺቦም ነይሮም ብዙሕ ዲልስ ገይሮም ነይሮም ንሱ እውን ዕለት 16 ነፍሱ ዝኻለ ፈተነ ቅትለት ተኻይድሉ ከም ዝነበረ ይዝግለጽ ብምቕፃል ዕለት 19 ካልኣይ ግዜ ንናይ ስዑድያ ንጉስ ዝትሪእዎ ዘለኹም ኤምቢኤስ ፈተነ ቅትለት ተገይሩሉ ናብ ሆስፒታል ከም ዝበፅሐ ስለዚ ካልኣይ ግዜ ካብ ዕለት 7 ከምኡ ድማ ዕለት 19 ሓደ ነገር ተፈቲኑሉ ናብ ሆስፒታል ከም ዝበፅሐ ውሽጢ 4 ሰሙን ንኻልኣይ ግዜ ሓደጋ ከም ዘጋጠሞ ዝገልጽ ሓበሬታ ወፂኡ ነይሩ ዕለት 19 ድማ እዚ ፕሬዚደንት ናይ ኢራን ዝተቐትለሉ ማለት እዩ እሱ እንታይ ንርኢ ኣለና ቅሉዕ ዝኾነ ብሕቡእ ዝግበር ዘሎ ፈተነ ቅትለት ይኹን ሸረኻት ኣብ ልዕሊ መራሕቲ ዝካየድ ዘሎ ብሰፊሑ ይግበር ከም ዘሎ ኢና ንርኢ ዘለና ስለዚ ነገራት እዚ ብቐሊሉ ሓንቲ ነገር የለን ኖ ዝተሓሓዘ ኣይኮነን ኢልካ ክትሓልፎ ክትኽእል እውን ኣይኮነን ምክንያቱ ነቲ ብሪክስ ዝበሃል ዘሎ ኩለን እዞም ሃገራት እዚኣቶም ድማ ብፍላይ እቲ ናይ ሰርቢያ ናብ ብሪክስ ክኣቱ ከም ዝኾነ እዩ ዝንገር ዘሎ እዚ ናይ ስሎቫክያ ከምኡ እውን ናይ ሃንጋሪ ቪክተር ኦርባን ክልቲኣቶም ሮበርት ፊኮ በሃል እዚ ናይ ስሎቫክያ እዚኣቶም ነቲ ኤውሮጳዊ ሕብረት ቻሌንጅ ዝገብርዎ ዘለዉ ምስ ራሽያ ፅቡቅ ዝምድና ክገብሩ ዝደልዩ ምስ ቻይና ፅቡቅ ዝምድና ክገብሩ ዝደልዩ መራሕቲ እዮም ኣብዚ ሕጂ ዝካየድ ምርጫ ናይ ኤውሮጳዊ ሕብረት ድማ እቲ የማናይ ክንፊ ብሰፊሑ ክዕወት ከም ዝኽእልን እቲ ሕጂ ዘሎ መርሕነት ናይ ዋሽንግተን መጋበርያ ኮይኑ ዘሎ ከምኡ ዓይነት ሓይሊ ክህልዎ ከም ዘይክእልን ይዝግለጽ ስለዚ ኣሜሪካ ኣብ ከመይ ዓይነት ዘመቻ ናይ ምቁፅፃር ናይ ዓለም ወፊራ ከም ዘላ ንርኢ ኣለና ተመሳሳሊ ካብዚ ኣርስኸ ወፃና ናብቲ ናይ እስራኤል ከይሰገርና ሃለና ናብ ናይ እስራኤል ክሰግሬ ኣብዚያ እውን are offering their condolences over the tragic death of the Iranian president, remembering him as a strong leader and outstanding individual. Among them, fellow BRICS members, South African President Cyril Ramaphosa and Indian Prime Minister Narendra Modi. Deeply saddened and shocked by the tragic demise of Dr. Syed Ibrahim Raisi. መራሕትና ዓለም በዚ ሞት ሃንደበታዊ ሞት ናይ ፕሬዚደንት ናይ ኢራን ሓዘኖም ናይ ሓዘን መልእኽትታት ናብ ኢራን ይሰዱ ከም ዘለውን ፕሬዚደንት ሃገር ኤርትራ ፕሬዚደንት ኢሳያስ እውን መልእኽቲ ሰዲዱ ከም ዘሎ ኣብ ካልእ ግዜ ሰሪሐ ከም ጻልኩኝ ነቲ መልእኽቲ ሕጂ ናይ ህንዲ ክንርኢ ዲፕሊ ሳደን ብጣዕሚ ሓዘን ከም ተሰምዖም ከምኡ ድማ ፕሬዚደንት ኢብራሂም ራይሲ ምስ ህንዲ ዝገብሮ ዝነበረ ዝምድና ንምሕያል ብፍላይ ድማ ኣብዚ ቀረባ ዝገበሮ ዲል ናይ ወደብ ብጣዕሚ ኣገዳሲ ከም ዝነበረን እሱ ድማ ኣብ መንጎ ህንድን ኣብ መንጎ ኢራንን ዓብይ ኣስተዋፅኦ ዝገበረ ኮይኑ ክዝከር ምዃኑ ዝገልጽ እዩ ህንዲ ማለት ቨሪ ስትሮንግ ሪሌሽንሽፕ ምስ ምዕራባዊ ዓለም ዘለዋ እያ ካብተን ብሪክስ ስለዚ ህንዲ ብዝዋን እዚ ንባዕላ ኣብዚ ለንቀነ እውን ሓድሽ ኢንተርቪው ገይሩ ነይሩ ፕራይም ሚኒስተር ሞዲ እቲ ዘገርም እንታይ እስከ ዘገርም ማለት እዩ ፕራይም ሚኒስተር ሞዲ መበል ሳልሳይ ግዜ እዩ ምርጫ ዝገብር ዘሎ ንናይ 5 ዓመት መበል ሳልሳይ ግዜ ዝገብር ዘሎ ንህንዲ እታ ዝዓበየት ዲሞክራሲ እዮም ዝብልዋ ዘሎ ፑቲን 5 ግዜ ተመሪፁ ብምርጫ ኢሎም ግን ንፑቲን ኣንጻሩ የጉርዑ ኣለዉ ናይ ቻይና መበል ካልኣይ ግዜ ተመሪፁ ስለዝተኾነ የጉርዑ ኣለዉ እንታይ ኢና ንርኢ ዘለና እቶም ንሶም ዝፈትዎም ሃገራት ክገብርዎ ከለዉ ፀገም የብሎምን ምስኣቶም ትወዳደር ወይ ከዓ ኣንጻሮም ደው እንድሕር ኢልካ ግን ሰይጣናዊ እዮም ዝገብሩኻ በቲ ኮይኑ በቲ ድማ መራሕቲ ናይ ሃገራት እቶም ህዝቢ ናይቲ ሃገር ጥራዮም ዝውስኖ ናይ ኤውሮጳ ወይ ናይ ኣሜሪካ ሕዛእቱ ይኮነን ንሳቶም ዝደለይዎ ክብሉን ክዛረቡን ስለዚ ናይ ህንዲ እውን ኣብዚ እዋን እዚ መበል ሳልሳይ ግዜ ኣብቲ ስልጣን ክምለስ ከም ዝኽእል እዩ ዝንገር ሕጂ ግን ኣብ ካልኣይ ገጽ ናይቲ ምርጫ በፂሖም ኣለዉ ንቐፅል ድሕሪ ካልእ መራሕቲ President of the Islamic Republic of Iran. His contribution to strengthening India-Iran bilateral relationship will always be remembered. My heartfelt condolences to his family and the people of Iran. India stands... So, ካብ ልብና ሓዘን ነቲ ሞት ናቱ ንስድሩን ነቲ ሃገር ኢራንን ይብላ ኣሎ ከምኡ ድማ ፕሬዚደንት ናይ ሳውት ኣፍሪካ ራማፎዛ እውን ብዛዕባ ምስ ዓበ ሓዘን ከም ዝተሰምዖ ከምኡ እውን ነቲ ሃገርን ነቲ ህዝብን ምፅንናዕ
ከምኡ ነቲ ሚኒስትር ክልኻል ሚኒስትር ጉዳያት ወፃኢ ናይቲ ሃገር ንዝነበረ ሓዘኖም ክገልጽ ከም ዝደሊ ዝገልጽ foreign minister as well as the relatives of the personnel and aircrew who perished. Chinese Foreign Minister Wang Yi has expressed his deep sorrow over the deaths of the president and foreign minister of Iran. Russian President Vladimir Putin has also extended his condolences, praising Ibrahim Raisi's contribution in forging Moscow and Tehran's partnership. Sayed Ibrahim Raisi was an outstanding politician. So, ከምኡ ድማ ሚኒስትር ጉዳያት ወፃኢ ናይ ቻይና ኣብ መግለጽናቱ ናይ ሓዘን መልእኽቲ ከም ሰደደ ቭላድሚር ፑቲን ዝሰደዶ መልእኽቲ ድማ was an outstanding politician whose entire life was devoted to serving the motherland. ሓደ ካብቶም ኣብ ትሕቲ መርሕነት ናይ ኢብራሂም ራይሲ ኢራን ንቭላድሚር ፑቲን ወይ ንራሽያ ኣብዚ ኩናት ናይ ዩክሬን ዓብዪ ኣስተዋፅኦ ነቲ ዓውደ ውግእ ኣብ ምቕያር ዓብዪ ኣስተዋፅኦ ዝገበረት ሃገር እያ That's why Russia deeply ከም ዝሓዘነ ትገልጽ ዘላ ቭላድሚር ፑቲን ድማ ናብቲ ቀብሪ ናቱ ክሳተፍ ከም ዝኾነ ዝገልጽ ሓበሬታታት ይወጽእ ኣሎ ስለዚ ሓደ ካብቲ ነዚ ኩናት ናይ ራሽያ ዩክሬን ዝግበር ዘሎ ዩክሬን ራሽያ እኳ ዘይኮነስ ሙሉእ ምዕራባዊ ዓለም ኣንጻር ፑቲን ወይ ኣንጻር ራሽያ ዝገብሮ ዘሎ ኩናት ዝበለጸ ኣስተዋፅኦ ንክገብር ብድሮንስ ብካልእ ቴክኖሎጂ ዝሓገዘት እንተላ ኢራን እያ ነይራ ስለዚ ኣብ መንጎ ዘን ክልተ ሃገራት ዘሎ ዲፕ relationship ጅልማ ምስ ቻይናን ምስ ዩክሬን ኢራን ምስ ቻይና ኢራን ምስ ራሽያ ትገብሮ ዝነበረት ስጋት ዝፈጠረሎም ኣብ ልዕሊ እዚ መርሕነት እዚ ስጋት ከም ዝፈጠረሎም ክኸውን ከም ዝኽእል እዩ ዝነግር ዘሎ ስለዚ whose entire life was devoted to serving the motherland. He rightfully enjoyed high respect from his compatriots and significant authority abroad. As a true friend of Russia, he made an invaluable personal contribution to the development of good neighborly relations between our countries and made great efforts to bring them to the level of strategic partnership. So, ኣብ ትሕቲ መርሕነቱ ራሽያን ኢራንን ስትራቴጂክ ፓርትነርሽፕ ሌቨል ከም ዝበፅሐን ዓሚቕ ዝኾነ ዝምድና ክሃንፁ ከም ዝኽኣሉን ኩሉ ግዜ ድማ ኣብ ልቢ ራሽያ ተዘካሪ ክኸውን ከም ዝኽእል እዩ እዚ ብዛዕባ ናይ ኢራን ዝምልከት ጉዳይ ክኸውን ከሎ ሕጂ ናብ ናይ ኣሜሪካ ኣብ መወዳእታ እቲ ፕሬዚደንት ናይ ኢራን ዝገበሮ ኢንተርቪው ከስማዓኩም ክፍትኒ ሕጂ ናብ እስራኤል ገፅና ንስገር እዚ ትሪእዎ ዘለኹም ሓላፊ ናይቲ ኢንተርናሽናል ክሪሚናልስ ኮርት ዝበሃል ICC ናቱ ሓላፊ እዩ ክሲ ናቱ ኣብ እስራኤል መራሕቲ ናይ እስራኤል ኣብ ዝገበረሉ ሪኣክሽን ናይ ኣሜሪካ ድማ ዘስደምም ዝኾነሉ ክንርኢ ኢና መጀመርያ ብተሪር ነቶም መራሕቲ ናይ ሓማስ እዩ ዝኹንን መጀመርያ ምክንያቱ ከምኡ እንተዘይገይሩ ዝቕበሎ ሰብ የለን ንሱ ገይሩ ከሎ ግን ተቐባልነት ኣይረክብን እዩ ንስማዓዮ እስከቲ ኣብ መጀመርያ ነዋሕ ስለ ዝኾነ ተሕፅራ evidence and interviewed survivors and eyewitnesses at the scene of at least 6 major attack locations. The applications rely upon evidence such as CCTV footage, authenticated audio, photographs and video material, expert evidence. እቲ ንቦ ዘለና ውሳኔ ኣብ CCTV ዝተወስደ ብኦዲዮ ኮይኑ አውተንቲኬት ዝገበርናዮ ካለ ኩሉ ኤክስፐርት ኤቪደንስ ወይ እውን ዊትነስ ጭብጥታት ንጹር ዝኾነ ኣብ ጭብጥታት ተመርኩስና ኢና ነዚ ውሳኔ እዚ ንገብሮ ኣለና እናበለ ይዛረብ ዘሎ ንቐጽል and statements by Hamas and the members of other armed groups including by the alleged perpetrators themselves. Sinwar, Deif and Haniya not only planned and instigated ثلاثة سبات ما تقيس له كابتن مرحتنا حماس بلوم بوليتيكاوي وتهدراوي حلفتي حماس زياتهم ون بتي ICC criminals charge كونو criminals ناي جبن حتى تكونون نبيت ورتكار بهم زلوا ميزن كارت. The crimes committed on the 7th of October 2023 in our submission. They also acknowledge their responsibility through their own words and by their actions. They are charged both as co-perpetrators and as superiors. My office also submits today. So, ስለዚህ እዚኦም ናይ ሓማስ ሰለስተ ዮም በቲ ቤት ፍርዲ ተኸሰስቲ ከም ዝኾኑ ተደለይቱ ምዃኑን እዮም ዝገልጽ ዘሎ እዚ ፀገም ኣይምኾነን ነይሩ እቲ ፀገም ዝመጽእ ናብ እስራኤል ገጹ ስለ ዝሰግር ዘሎ ሕጂ ስምዑ እንጂ that there are reasonable grounds to believe that hostages taken from Israel, taken from their homes, taken from their communities, have been kept in inhumane conditions, and that some have been subjected to horrendous sexual violence, including rape, while being held in captivity. We have reached that conclusion based upon medical records, contemporaneous video and documentary evidence, and interviews with survivors. We are كما دما نتوم جهوز حزوم نتوم ناي حماس مالتيو بزح عمت كمو زي سباوات هذا كم زنبره يوز قالت زلو نعود ما زخونه ጭቡጥ زخونه حبريتا كم زلو يز قالت زلو continuing our investigations into crimes committed on the 7th. This is a fundamental imperative
demanded by good conscience, demanded by morality, and demanded by international humanitarian law. Hostages must be released immediately. I can also confirm today. ስለዚ ካብቲ ፃውዒድናቱ እቶም ሆስቴጅ ተታሒዞም ዘለዉ እቶም ጅሆ ተታሒዞም ዘለዉ ኢሚድየትሊ ብዝቐልጠፈ መንገዲ ክስገጉ ክፍነው ከም ዘለዉ ክፋነው ከም ዘለዎም ንሞ ክምለሱ ናብ ስድሮም እዩ ዝብል ዘሎ that I have reasonable grounds to believe, on the basis of evidence collected and examined by my office, that Israeli Prime Minister Benjamin Netanyahu and Minister of Defense Yoav Gallant bear criminal responsibility for the following international crimes committed on the territory of the State of Palestine. ከምኡ ድማ እዚኣ እታ ቦምብ ሼል ዝበልዋ ዓብዪ ዘረባ እዩ እዚ ማለት እቲ ቤት ፍርዲ ፍሉይ ሓይሊ ሃልይዎ ነተንያሁ ከምኡውን ሚኒስትር ምክልኻል ናቱ ናብ ቤት ፍርዲ ከቕርብ ዝኽእል ሓይሊ ሃልይዎ ዘይኮነሲ ወላ እቲ ክሲ ምግባሩ ንባዕሉ ሓደ ዓብ ስጉምቲ ተቆፂሩ ዘሎ ንሱ ድማ እቲ ቤት ፅሕፈት እቲ ቤት ፍርዲ ኣብ ትሕቲ መርሕነት ናቱ ዝኣክል ጭብጢ ከም ዘለዎ እቲ ምምሕዳር ናይ ፕራይም ሚኒስተር ናይ እስራኤል ቤንያሚን ነተንያሁ ኣብ ልዕሊ ህዝቢ ጋዛ ገበናት ይፍፅም ከም ዘለዎን ተደላይ ብገበን ምዃኑ ንሱን እቲ ሚኒስተር ምክልኻል ናቱን ክልቲኦም ተረቂሖም ኣሎ ማለት እዩ እዚኣ ድማ ነዚ ምዕራባዊ ሚድያ ጫቅ ትብሎ ዘለያ ስለምንታይ ይርቁሑ ስለምንታይ መራሕቲ ናይ እስራኤል በዚ አይሲሲ ይርቁሑ ወላ እኳ ዝእሰሩን ገለ እንተዘይኮኑ ስለምንታይ ኣብኡ ይርቁሑ ናይ ብሓቂ ከፀልሎም ደልያላ ናይ ኣሜሪካ ግብረ መልሲ ክትርኢ ኢኹም From at least the 8th of October 2023. The crimes include starvation of civilians. التكسغ كاب على شمنت أكتوبر دحرتي ما تقعدنا حماسي قد ميوز قبروز نبر إسرائيل نو صحتي أتى يكونن قبنا يكونن شجع ميبلو نسو نعتاد نجيب تحت دحريو تفصل ما قبنا ترايسي عبز كسي كابكو عمي خلي مهنياتو كم ده شحات سبات كم زقطلو سلسة قبر مالتي. As a method of warfare, willfully causing great suffering, serious injury to body or health or cruel treatment, willful killing or murder, and intentionally directing attacks against a civilian population, as well as crimes against humanity of extermination and or murder, persecution, and allegations of crimes of committing other inhumane acts. It's alleged that these crimes were committed in the context of the ongoing armed conflict and as part of a widespread and systematic attack against the civilian population of Gaza, pursuant to a state policy. So, ولا حنت زطرات مخنيات يبلون انصار اسرائيل سلازي قبر زلو سلازي زخون زلو بزح ጭብጥታትን ብዙሕ ዘረባታትን ክትጥቀማሉ እስራኤል ነዛ ኣብ ጋዛ ዝግበር ዘሎ ውግእ ካብ ትጅምር ገበናት ትፍፅማላቶ I don't know ትገበን ትርጉም ናቱ ቀይሮ ወይ ካ ሽም ቀይሮ ከይከውን ዳንበር እስራኤል ትገብሮ ዘላ ነፍስ ወከፍ ነት በገበን እዩ ምክንያቱ እቲ ከተማ እንታይ ይመስል ኣሎ አሚን እቲ የራቱ ዘላ ተራ ገበን እውን ኣይኮነን እቲ ከተማሲ እንታይ ይመስል ኣሎ ጥራይ ካትሓቲ ዘለክ ጋዛ ዝበሃል كمي جرا يعني عطلا كم ذا عينت عنوت عندي أبناء هوليوود فيلم بر أب رياليتي ترني أب يوكرين منكم يترني دحر كل التعامات أبقى جل بوتة التاريخ إسرائيل جرا تزلاجن جبنا جبنات بر جن أمريكا أوروبا أبي دوم سلخون أب جبوم سلخونه الزاربة ميلان كسب حجي in fact نزل بيت فردي ساعة كندي تخوننا خمسة لأمريكا هذا مثال تبكيسانة بيت فردي كي تعنوا وندفريه سنيلنا عن سمعينا ساعة كندي أنت أرض ولا خمسة لا Unfortunately, these crimes continue to this day. My office submits that these individuals, through a common plan, have systematically deprived the civilian population of Gaza of objects indispensable to human survival. We have reached that conclusion based upon interviews with survivors, many eyewitnesses, experts, from satellite imagery, statements from Israeli officials, including the 2 individuals subject to the present application, as well as based upon several hundred authenticated videos, photographs, and audio recordings, many of which were taken and shared by victims and eyewitnesses themselves. سنتاي زبالتلو بعفشا إسرائيل ورايلا نتزبي نحن ودسب نخنبر زدليو مايديو مقبديو كالوت كرباتهم بيزك نسيسيتي زبالو نعتاتهم بمخلكال تراي زقبرو تقبن بجاكات التوكيسات زغطلتو اتي مقبن رتيتن كالي كرباتن الكتريك يكون كالي نقرات ابتاي هزبي اب غازا زلو نخي اتو بمخلكال كلتيوم زيوم تتقسم زلو نتنياهو كبرماتي قالات بحال منيستر مكلخال ناي منقسناتو كلتيوم زيوم بافومن بتكبارومن بكابتم زقاطمم سمعناه بساتلايت ايمج سرانا كله زرغاغز حبريتا سلازلنا نزي قبنزي زفصمي
እናበለ ዝኸሶ ዘሎ እዚ ክስ እዚ ዳርጋ ብዙሕ ኣዛራቢ ኮይኑ ኣብ ብዙሕ ድማ ይዘውር ኣሎ ስለምንታይ እስራኤል ተኣክል ከመይ ጌራ ትኽሰስ ዝብል ናይ ምዕራባዊ ዓለም ሚድያ ማለት ንእስራኤል ወይ ንኣሜሪካ ኣብዚ እንታይ ኢሎም ንኢሉ ኣሎ ካልእ ኢንተርቪው ክበክም እየ ናቱ ኣብ ሲኤንኤን ኢንተርቪው ገይሩ ነይሩ ክሳዕ ክንደይ ኣሜሪካ ክሳዕ ክንደይ ትዕቢት ከም ዘለዎም ቅድም እሞ ናይ ኣሜሪካ ግብረ መልሲ ክንርኢ ከነዋሓና original answers. I forgot my question, but these will be brief. So are you okay then with the application for arrest warrants against Hamas? We do not believe that they have jurisdiction over either of the parties of this So conflict. You don't think that Hamas leaders should be prosecuted? We absolutely believe that Hamas should be held accountable. That could be, hold on, let me finish. That could be either through the prosecution of the war effort by Israel. It could be, in other words, being killed. It could be by being killed. It could be by being brought to justice in an Israeli court. መጀመርያ እንታይ ኢለ ሓተሎ ነዚ ናይ ኣፈኛ ናይ ኣሜሪካ ማለት እዩ ንስኻትኩም እቲ ቤት ፍርዲ ኣይሲሲ ዝገብሮ ዘሎ ኣይንቕበሎን ኢና ምክንያቱ ስልጣን የብሉ ንዑ ንክገብር ትብሉ ኣለኹም ኢልዎ ስለዚ ብካልእ ኣዘራርባ እቶም ናይ ሓማስ በታ ቁስልናቶም ይድመፀው እሞ እቶም ናይ ሓማስ ኦክቶበር 7 ዘጥቅዑሲ ኣብ ቤት ፍርዲ ክክሰሱ የብሎምን ወይ ኣብ ቤት ፍርዲ ክቐርቡ የብሎምን ዲኻ ትብል ዘለካ ኢልዎስ ኖ ሶምዳ ክመፁ ባሎም ክክሰሱ ባሎም ኣበይ ኮይኖም ክክሰሱ እስራኤል ኣብ ቤት ፍርዲ ናይ እስራኤል ክመፁ ኣለዎም ምክንያቱ ሃገር ናይ ፈለስጢን ትበሃል ክትቀውም ስለ ዘይንደሊ ዘለና ክልተ ግዜ ድማ ኣብ ሴኪሪቲ ካውንስል ይኹን ኣብቲ ጀነራል ኣሰምብሊ ክልተ ግዜ ፈለስጢን ከም ስቴት ኣብ ዩኤን ውን ሬኮግናይዝድ ንኸይትኸውን ፉል ሜምበርሽፕ ንኸይህልዋ ዝኸልከለት ኣሜሪካ እያ እሱ ድማ ንረብሓ ናይ እስራኤል ተባሂሉ ማለት እዩ ኣብቲ ጀነራል ኣሰምብሊ ብዓብላሊ ድምፂ እቲ ህዝቢ ተቐቢልዋ ኣሎ ግን ሴኪሪቲ ካውንስል በቲ ቬቶ ናይ ኣሜሪካ ስለ ዝተሓፀወ እቲ ዘድሊ ተቐባልነት ኣይረኸበትን ኣላ ብሓፈሻ ግን ኣሜሪካ ኣብዚ ኩናት እዚ ብወታደራዊ ብዲፕሎማስያዊ ብፖለቲካዊ ብኩሉ መንገዲ ሙሉእ ብሙሉእ ተኣሊኻ ከም ዘላ ኤሮፓዊ ሕብረት ከምኡ ተኣሊኹ ከም ዘሎን እቲ ናይ ሞራል ሰበቕቲ ክኾንዎ ዝፍትኑ ዝነበሩ ብፍላይ ኣብ ጉዳይ ናይ ዩክሬን ድማ ሙሉእ ብሙሉእ ፋሕ ከም ዝበሎም እዩ ዝንገር ኣሜሪካ ናይ ብሓቂ ፋሕ ኢልዋ ምክንያቱ ቀደም ተሽኪዓ ነይራ ዲሞክራሲ ኢና ንከላኸል ዘለና ንኣብነት ኣብ ዩክሬን እንታይ ይብሉ ነይሮም ዩክሬን ንእሽተይ ሃገር እዩ ምስ ዓብ ራሻ ከመይ ገይሩ ይዋጋ ስለዚ ዲሞክራስያውን ሃገራት እዮም ክንሕግዞም ኣለና ይብሉ ነይሮም ኩሉ እቲ ዝብልዎ ዝነበሩ ኣብ ቃዛ ክኾን ከሎ ተገምቲ ኢልዎ ነቲ ሓያል እስራኤል ዝበሃል ንዑ ኣፅዋር ይዕጡ ከለዉ ንዑ ዲፕሎማስያውን ፖለቲካውን ሓገዝ ይብሎ ንመን ከጨፍጭፍ ኣሎ ንቆልዓን ሰበይትን ስለዚ ጀኖሳይድ ኣብ ዩክሬን ተፈፂሙ ይብሉ ነይሮም ኣብ እስራኤል ዝፍፀም ዘሎ እንታይ ተበልካዮ እንድዒ ኣይፈለጥናን ኣይንሪኦና ዘለና እሱ ዓይንና ኣብኡ ገፁ ኣይተኸፈተን እናበሉ ክዛረቡ ስኽፍ ከምዘ ይብሎም ስለዚ ኩሉ እቲ ዝሰብክዎ ናይ ዲሞክራሲ ዶ ናይ ገለ ዝብሎ ሓሶት ምዃኑ ንኩሉ ህዝቢ ዓለም ነቲ እዝኒ ዘለዎን ዓይኒ ዘለዎን በሪህሉ ኣሎ ምክንያቱ እቲ ዝግበር ዘሎ ምናልባት ናይ ሓደ ሰሙን ክልተ ሰሙን ዝኾኑ ሰብ ከረስዕዎ ምኻሉ እዚ ዝገብርዎ ዘሎ ግን ንነዊሕ እዋን ይቐፂሉ ዘሎ እቲ ዝገብርዎ ዘሎ ብርታሊቲ ጭካኔ እቲ ስፍሓት ናይቲ መጥቃዕቲ ዝገብርዎ ዘለዉ ኣዝዩ ብርቱዕ እዩ ንማንም ሰብ ከምኡ ኢልካ ከተደናግረሉ ኣብ ዘይትኽእል ደረጃ ድማ በፂሑ ኣሎ ዳትስ ዋይ እቲ ኩነታት ንኣሜሪካ ዓብዪ ፖለቲካዊ ውድቀት ኣጋጢምዋ ዘሎ ኣብ ዝኾነ ይኹን ዓለም ናይ ሞራል ሰባኺት ክኮን ኣይትኽእልን እያ እቲ ዘገድን እቲ ዘሕዝን ክፋል ናትኸ ከምዚ ኢላ ናት ሰባኸት ከላ ኣብ ውሽጢ ዓዳ መንእሰያት ናታቶም ብራይት መፃኢ ናይቲ ሃገር ዝበሃሉ ኣብቲ ዝበለፀ ዩኒቨርሲታት ኮሎምቢያ ድዮም ካልእ ዩኤልሲ ኣብቲ ናይ ካሊፎርኒያ ዘሎ ዓበይቲ ዩኒቨርሲታት ዝመሃሩ ዝነፍዑ ተምሃርናቶም ኣንፃርቲ መንግስቲ ዝገብርዎ ዘለዉ ተቃውሞ ድማ ንዓታቶም ድማ ብብርቱዕ ዝኾነ ሓይሊ ክራሽ ይገብርዎም ኣለዉ እዚኻ እንታይ ዘርእየካ ሰላማዊ ሰልፊ መንእሰይ ሰላማዊ ሰልፊ እንተገብረ እኮ መሰልዩ ገለመለ ኣብ ካልኦት ሃገራት ክብሉ ከለዉ ኣብ ዓዶም ከምኡ ከምዘይፍቅዱ ኣፍንጫኻ ጠውዮም ኣብ እስር ቤት ክጉሕፉኻ ፀገም ከምዘይብሎም ንዑ ገይሮም ነቲ ሚድያ ክዕፍኑ ፀገም ከምዘይብሎም ኩሉ ነገር ኣብ ዓዶም ክገብሩ ከለዉ ሓላል ኣብ ካልእ ክግበር ከሎ ግን ሓራም ቻይና ክትገብሮ ከላ ሓጢኣት ንሳቶም ክገብርዎ ከለዉ ግን ሓጢኣት ዘይኮነ እዚ ድማ ዓለምና ትዕዘበላ መምዘንናታ ድማ ትባላ ምናልባት ብዙሕ ሰብ ኣሎ በቲ ናይ ኣሜሪካ ሚድያ ፕሮፓጋንዳ ዝሰኸረ እሞ ነቲ ኩነት ንኣሜሪካ ኣብ ዝኾነ ይኹን ብጌጋ ክጠቕሳ ዘይክእል ኣብዚ ቻነል እውን ጥሪ ኢሎም ዝመፁ ሰባት ኣለዉ ትሪኦም ኢኻ ዝሃብካ ጭብጢ ሃቦም ክርድኦም ዘይክእል ነዚኣቶም ሸለሊልካ ጥራይካ ትኸይድ We do not believe the ICC has jurisdiction over either of the parties in this case because the Palestinian people do not represent a state. Okay. That includes the leaders of the Palestinian. But obviously the administration is also troubled by actions that Israel has taken post October 7th. So where is the accountability for that? Where do the Palestinians go? This is a question I asked Ned a long time ago, over and over again. Where do the Palestinians go to seek redress? So let me answer this a couple of different ways. First of all, in the short term, with respect to questions of war crimes, Israel does have open investigations, a number of open investigations. እንታይ ዝብል ዘሎ ሕጂ ብሓፈሻ እቲ ዘረባናቱ ብላብላ ስለ ዝኾነ ብዙሕ ግዜ ክነጥፋ ኣይደልን እየ
إسرائيل نتنا إسرائيلاويان وحلفت زقبروا زلو investigation كفيتا أتصاريا حتى تنت كتقرب لما يتولى الله وخلا زرار بنتاي أتجابن زفتم زولا عدسي نفسه كسيسو بعل نفسه نقيفة بيت فرد قربي تقول ده اللي حدد سرح نيرو ما راحتنا أمريكا أب إيران زقبروا أب ليبيا زقبروا أب سوريا زقبروا أب كل نزل هجرات بتينو منزلو كسب لومي بيت فرد قرب مرحلو نو يلد خلا زرار بقى that there should be the establishment of an independent Palestinian state. And an independent Palestinian state would have the ability to join the Rome Statute and become a member of the International Criminal Court, as every state in the world has the right to do. But that is not what, no. بحفشة تي زربا نا ICC وساني كنقبلين دليلنا سلطان يبلون إسرائيل كخصوم هيكلني ونحماس نحماس وكخصوم هيكلني مهناتو نحماس إسرائيل يعتفرض زلوا أنت دليا خد قتلوميا أبتوجه أنت زي اللي دما أبيت فردناتا كد كخصوم تخل حسابتا independent تتبع الفلسطين حساب تقوم نسا غير تقوم زغل كل زل غاب عليو الذي كل نجار جي حنتك زربي تحريق سجري. They are not. So I said, first of all, Israel has its own investigations. Second, we have accountability mechanisms here. We have processes that are ongoing to look at Israel's compliance with international humanitarian law. So there are places to look at these questions. It's just in our view, fundamentally not a role of the ICC. And I should say, but remember, we have a jurisdictional complaint here, and that we don't believe the ICC has jurisdiction. But if you So the ICC زبحال نزنا قرن خجبرو سلطان يبلون يزبل زل بحثر زبالة ناب أفريقيا ترى سلطان كل وزخل يا تعلم عبد سمعوا بعلتي نايت بيت فردي نايت ICC حلافك زارب كله. Of the individual is the protection of babies. I mean, these are fundamental American values that should engender bipartisan support. Now, of course, this situation, unfortunately, lies on the San Andreas fault of international politics and strategic interests. And of course, I've had some elected leaders speak to me and be very blunt. This court is built for Africa and for thugs like Putin, was what one senior leader told me. قال كارزو ميرابايان على مرحتي ويكالكتد ليدر استمرت مرحتي قال بقالكم تزاربوا زي بيت فرديس خات مرحو زلقه نافريكاويان سرحنا يي ويستمها زي مبر نعناني اوروباويان وينا أمريكا زخونا يكونن زي نافريكاويان ويدما كمبوتين زعمسلو ليابو أبكال عالم نزلو نا تشاينا ونسنهيل كاتكبرنا عطاتهم بر نيروبا سلازي حقنا عطاتهم انبرنا عنا زملكتا يكونن زي تاكايدا نعمتا ستقوموليو اب نفس وكف غزيه نتحقي تمزيسكا نربحا خاطر تقوملو زخلو فير كومبيتيشن بيزنس كلنا صاقونالو ليزر فير بلا بلا كلو نيروم تشاينا ممس قدمتهم نو از خمسه يكونن اوفر كاباسيتي اندر كاباسيتي بتوين كاباسيتي نابلكا نتحقي كتامازز مفتان بيت فردخمو جبنات ناتكا بيت فرد قرر كله نت بيت فردي امازيسكا ناتكا اجندا كم زغلغل تكبرس لازم اجي تزبيك كنكا خلالو ان ويحوان ستقوم لتاكتيكيو ابزوان زغن حزب عالم نام نانقعد نافلتن سلازي خده كشكعلو زخلو بايتاتات ناصبابو ميزخي زلو እዚ ድማ ሓደ ካብቲ ኩሉ ሰብ ክነቃሉን ክፈልጡን ዘለዎ እዩ ኣብዚ ያለ ሓንቲ ቪድዮ ከም መወዳእታ እውን ክጥቀመለ ጽቡቅ ገይሩ ዝገልጻ ፕሬዚደንት ኢሳያስ ነዛ ጉዳይ እዚኣ ጽቡቅ ገይሩ ዝገልጻ ልስና ተቀባልነት ይብሉ ኣብ ደረጃ ናይ ህዝብታት ብጀካተ ናይ ፖለቲካ ሓይልታትን መንግስታትን ገዲፍካን መጽኻን ተሪኻ ሰብ ርግኣት ይደሊ ራህዋ ደሊ ቀጻሊ ከምዚ ዝኣመሰለ ቅልውላዋት ግን እንታይ ይፈጥረሉ ኣሎ እዚኦም ብጀካ ሰንዓ ናይ ቅልውላዋት እንታይ ረሆም ጨም ዝዓለም እዚ ሰብ ኣምሮ ይብሉ ሰብ ክፈልጥ ኣይክእልን እዩ ዳቂቁ ነዚ ስትራቴጂያዊ ለውጥታት ከምብቦ ይክእልን እዩ ክትብል ኣይትኽእልን ኢና ከምኡ ስለ ዝኾነ ኤፍ ኢልዎ ሰብ ሎሚ ትንቕሓት ደጓሳጉሰሉ ሓይሊ እኳ እንተዘየለ ከምቲ ኣብ እዋን ዝሑል ኩናት ዝነበረ ሕጂ በዚ ከካብ ከባቢኡ ዝረአ ዘሎ ምዕባሌታት ህዝብታት ፍግዕ ኢልዎም ኣኺልዎም ንከምዚ ዓይነት ነገር ቶለሬት ይገብሮ ክእሉና በብከባቢኡ ከይድካ ተሪእኻዮ ድሕሪ ዝሑል ኩናት ተወዲኡ ምስ ተባህለ ንዓ ክውድኡ ኣመንቲ ናሕሲያይ ናሓሰይን ሽዑ ቃይዳ መን ፈጢርዋ እንተኢሎምካ ሰብ ኣፍጋኒስታን ነጅቡላ ከሎ ካልኦት ከለዉ ንሩስያ ክምክትዎም ምንቲ እዚኣቶም ኮሚኒስት እዮም ሃይማኖት የብሎም ተባሂሉ ተወድብ ተወዳደብ ኢሎም ኣምፅኦም ቃይዳ ፈጢሮማ ዳዓሽ መን ኣምፅዋ እዘን ካልኦት ተፈላለያ ናይ ሽበራ ውድባት ብከመይ ከመየን መፅአን ኣብ ከመይ ዝኣመሰለ ኩነታት እየን ተፈጢረን ዘሒልካ ኣብ ውሽጠን 30 ዓመታት እየን ተፈጢረን ኩላተን ምስታ ናይ ዩኒፖላር ዝበሃል ተርእዮም በሎኽ ኢለን ዝመፃእን ብናታቶም ብቐጥታ ብተዛዋሪ
ተፈጥራ ንሳቶም ፈጢሮም ዘለዋ ብፍላይ ኣብ ከባቢና ዘሎ ዘይርግኣትን ዕንወትን ቀሊል ነገር ኣይኮነን ብጀካትን ምስሉይነት ድብሎ አንጻር ቴሮሪዝም አንጻር ገለ ድብሎ መሳርሒኦም ባላቶም ተፈጠሩ እዚ ስለ ዝኾነ ምን ይትግዳይ መወዳእታ እንዳህልካ ግዳይ ብጀካታ ናይ 9/11 ፍጻሜ ዝበዝሕ ግዳይ ናይ ሽበራታት እዚ ደቡብ ትበሃል እዩ ሳልሳይ ዓለም ብጥሜት ወስኸሉ ብናታቶም ፖሊሲታት ፈጥር ዝመጽእ ጥሜት ኣብቲ ህዝብታት ፈጢርዎ ዘሎ ሽግር መወዳእታ ይብሉ ድሕረት ሓደ ዓብይ ዓብድሆ ናይ ከባቢታት እዚ ደቡብ ትበሃል ዘሎ ካብዚ ዓለማዊ ስትራቴጂ ናይ ጃንዳ ዋሽንግተን ዝህሰ ዘሎ ብቀዳማይ ደረጃ መን እንዳሕልካ ዝህዝብታት እዚ ኣፍሪካ መጽሓ ሎሚ ትሪኦ ኣፍሪካ 1.2 ቢልዮን እቲ ህዝቢ ዘሎ እንዳሕሎምኻ ምስ ዕብየት ናይቲ ብዝሒ ጽባሕ ንጎ ናብ ዕፅፊ ምስከደ እንታይ ክገብር ይኽእል በዚ ሕጂ ዘለዎ እንታይ ክበልዕ ጽባሕ ንጎ በዚ ንሳቶም ፈጥርዎ ዘለዎ ህውከት ከመይ ገይሩ ክብል ይኽእል ትንቕሓት በዚ መጠን እናተበለ ይኸይደ ምናልባት ኣወዳድባ ኣለዎ ይብሉን ካልእ ኣርእስቲ ኣብ ላቲን ኣሜሪካ ዘሎ ኩነታት ሓደ ብሓደ ክትሪኦ ትኽእል ኢኻ በብእዋኑ ዝፈጥርዎ ዘለዉ በይነን ሃገራት ኣብዚ ማዕስከር ኣብዚ በይዝ ኣብዚ ነንበይኑ እንታይ ይረክብ ኣሎ ብጀካቲ ዝምዝምዝዎ ዘለዉ ጉልበት እንታይ ኣለዎም ኣብ መወዳእታ ህንዲ ወይ ኣሜሪካ እንተሪኢኻ ማለት እዩ ሕጂ እዚ ደቡብ ዝበሃል ዘሎ ማርጂናላይዝ ስለ ዝኾነ ተዋሲኑ ስለ ዘሎ ናይ ልምዓት ዕድል ስለ ዘይረኸበ ዓይነት ህይወቱን መነባብሩን ስለ ዘይጠዓመ ምስኡ ካልእ ሽግራት እናተወሰኸሉ ስለ ዝኸይድ ካብ ኣብ ሰሜን ዘሎ ዝነቕሐ እዩ ክትብል ትኽእል ባይ ዲፎልት ብባህሪ ምክንያቱ መነባብሩ እዩ ዝውስኖ ኣነ ስለምንታይ ኣብ ዝተደርበ ስለምንታይ ኣብ ዝጠምድ ኣለኹ ስለምንታይ ብሕማማት ትጨነቕ ኣለኹ ስለምንታይ ኢሉ ነብሱ ሓደ ኣነፃፂሩ ከዓ ስለ ዝሪኦ ማለት እዩ ስለዚ ሓድሽ ዓለማዊ ለውጢ ክመፅእ ኣለዎ ሓድሽ ስርዓት ክመፅእ ኣለዎ ተወዲቡ ቃለስ ኣሰራርሓታት ኣሎ ተደይበልና ትንቕሓት ኣብቲ ደቡብ ስለ ዝበዝሕ ነዚ ዝመፅእ ዓመታት 10 ወሎ 20 ዓመታት ከዓ እቲ ኣይፋልን ዝብል ሓይሊ መብዛሕትኡ ትደቡብ ዘሎ ጽቡቅ ጌሩ ተዛሪባ ወላ ሓንቲ ለውጢ የብላ እንታ ዘለና መድረኽ ኣብ ኣይና በፂሕና ዘለና ናይ ብሓቂ ጽቡቅ ዝኾነ ሓሳብ እዩ ነዚ ሕጂ ንሪኦ ፀናና ኣብ ተበፂሑ ከም ዘሎ ዘርኢ ኩነታት እዩ እናይ ሆፕ ካብዚያ ቪድዮ ተማሂርና ክንከውን እናበልኩ ናይ ሎማ ርእሲ ኣብ ዝኹድየ ፕሊዝ ላይክ ግበሩ ሰፖርት ግበሩ ናብ ካልኦት ሼር ግበሮ ናትኩም ደገፍ ኣይተቋርፁ እናበልኩ ምዝያ ኣገዳሲት ለበዋ ክገድፈኩም እየ ኣብዚ ዓለምና ብቕልጡፍ ሕምባቤ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ መጀመርያ እቲ ቴክኖሎጂ ናበይ ገፁ እዩ ዝኸይድ ዘሎ ኣርቲፊሻል ኢንተሊጀንስ ብሎክቼይን ከምኡውን ሮቦቲክስ ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ይጀምር ንሕና ስማርት ከይንኸውን ንኽእል ኢና ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል እዚ ሓደ ብስሉን በልሕን መንገዲ እዩ ካልኣይ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕዑ ክሕግዘና ዝኽእል መፅሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና ቴክኖሎጂ ንኩሉ ብናፃ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ ሳልሳይ ድማ